سلام كبرات تخاتلتي داسني اكسترا نحجياب استدالو علتاو زيناتات مغلصي ابال فصامي سرح واحد زغونه ጌታቸው ረዳ ቦርድ ምርጫ ኢትዮጵያ በዛዕባ ህወሓት ዝሃቦ መግለጺ ሱዳን ሕጂውን ሓድሽ መሬት የትብለ ቦታ አምሊሳ ወገ ይቅጽል ከም ዘሎ ቤልጂማዊት ማዕከን ዜና ቪአርቲ ዘርጊሓቶ ዘላ ንኤርትራውያን ወተሃደራት ከይተረፈ ዝጠቀሰ ከም ድማ ቪድዮ ዝረአየሉ ሓድሽ ጸብጻብን ካልእን ዝድህስስ ዜናታትን ትንታነታትን ሒዘልኩም መጽለኹ ኣብዛ ቻነል ድማ ናይ ወትር ተኸታተልቲ ንምዃን ሳብስክራይብ ክትገብሩ ብኽብሪ ይዕድመኩም ኣብ ክልል ትግራይ ይካየድ ዘሎ ኩናት ክሳብ ሕጂ ቀጻሊ ከም ዘሎ ይግለጸሉ ኣብ ዘሎ ግዜ ድሕረ ገለ ሰሙናት ንመጀመርታ ግዜ ኣባል ፈጻሚ ስራሕ ህወሓት ዝኾነ ጌታቸው ረዳ ንመጀመርታ ግዜ መግለጺ ኣውጽኢሎ እቲ ሓደ ካብቶም ብመንግስቲ ኢትዮጵያ እንድሕር ኣብ ትሕቲ ቀይዲ ኣትዩ 10 ሚልዮን ብር ክህበሉ ምዃኑ ተገሊጹ ዘሎ ጌታቸው ረዳ ኣብ መግለጺኡ ቃል ብቃሉ በግልጽ ምስን ዘረብ ኣብ ናይ ብልጽግና ማዕከና ዜና ኣነ ሞይቴ ወይ ደማ ናብ ሱዳን ከይደ ወይ ከኣ ካሊ ይዝበሃል ሰባት ከኣ ብህይወተይ ከም ድማ ኣብ ትግራይ ክርእዩኒ ተገሪሞም እዮም ዘለው እዚ እንዳጽሐፍኩም ከለኹ ሓይልታት ጸላኢ ኣብ ዛና ተሳዒሩ ኣብ ዓደትን ጽምብላን ከኣ ድሮ ኣማይት ወተሃደራት ይከሲሩ ዘሎ ጸላኢ ኣብ ቤት ማራ ነፋሪት ክኸስርን ከሎ ኣብ ብዙሕ ግንባራት ውግእ ይቕጽል ዘሎ ወላውን እዚ ዘርኢ ናይ ምጽናት ጎስጓስ ሕጊ ናይ ምኽባር ስርሒት ኢሎም ክቐብእዎ ፈተነታትን ተገበሩ ኢሳያስን አብን ኣሽሓት ኤርትራውያንን ኢትዮጵያውያንን ወተሃደራት ከም መዝሓለ ጢትዮም ዝጥቀሙሎም ዘለው ትግራይ ከኣ ትዕወት ግን ከሳብ መዓሽ ዝውግእ ተሓቢኡ ክቕጽል ኩሉ እቲ አቢ ኣብ ዝቐጻሊ ዘሎ ኩናት ኣብ ልዕሊና ዝገብሮ እቲ ናይ መስመራት ምዕጻው ከምቲ ንሱ ዘስዓቦ ሰብኣዊ መቕዘፍቲ እዩ ንሱ ማዕከና ዜና ይቋጻጸር በመዃኑ ንሱ ዝበሎ ከም ዘለዎ ይኸይድ ወይ ድማ ከምቲ ዝበሎ ይዝመስል ብምባል ኣባል ፈጻሚ ስራሕ ህወሓት ዝኾነ ጌታቸው ረዳ ውግእ ገና ቀጻሊ ከም ዘሎ ከም ድማ ኣብ ዝተፈላለዩ ግንባራት ኣማይት ወተሃደራት ኤርትራውያንን ኢትዮጵያውያንን ቀለብጢት ይኾኑ ከም ዘለዎ ይተዛሪቡ ከም ዝፍለጥ ቀዳማይ ሚኒስተር አብ አሕመድ ድሕርቲ 3 ሰሙናት ዝወሰደ ከተማታት ዝሓዘሉ ውግእ ወተሃደራት ፌደራል ንከተማ መቐለ ድሕሪ መሓዞም ውግእ ተወዲኢ ብምባል ተዓዊትናይና ሕጂ ተሪፍ ዘሎ ስራሕ ናይ ፌደራል ፖሊሲዩ ነቶም ዝሃደሙ ምትሓዝ ብምባል ተዛሪቡ ነይሩ እዚ ይኹን እምበር ሕጂ ጌታቸው ረዳ ገሊጽዎ ከም ዘሎ ውግእ ቀጻሊ ዘሎ ይብል ዘሎ ኮይኑ ኣብ ዝሓለፈ ቀረባ መዓልታት ከውድብ ሕብራት ዝተዘርግሐ ጸብጻቡን ኣብ ዝተፈላለዩ ቦታታት ውግእ ቀጻሊ ከም ዘሎ ይዝግለጽ እዚ ከምዚ ኢሉ እንከሎ ድማ ቦርድ ምርጫ ኢትዮጵያ ቅድሚቲ ኣብዚ ዓመት ክካየድ መደብ ተታሒዙሉ ዘሎ ምርጫ ኢትዮጵያ መዝገባ ፖለቲካዊ ውድባት ከም ብሓድሽ ክግምገም ምዃኑን ጉዳይ ህወሓት እውን ኣብኡ ክረኣይ ምዃኑን ገሊጹ ሓላፊት ህዝባዊ ርክባት ናይቲ ቦርድ ሶልያና ሽመለስ ኣብ ዝሃበቶ መግለጺ ናይ ነፍሲ ወከፍ ውድብ ምዝገባ ከም ብሓድሽ ተራእዩ ክጸድቕ እዩ ተመዝጊቦም ዘለው ውድባት ኣብ ከመይ ዝበለ ኩነታት እዮም ዘለው ዝብል ይረኣይ ስለ ዘሎ ናይ ህወሓት ጉዳዩን በዚ መንጸር ክረኣዩ ክትብልን ከላ እቲ ቦርድ ምርጫ ኢትዮጵያ ኣብ ጉዳይ ህወሓት ከሳብ ሕጂ ኣብ ውሳነ ከም ዘይበጽሐ ዘላ ያገሊጻ ንሳ መግለጺያ ወሲኻ ህወሓት ኣብ ናዕቢ ወፊሩ ምህላው ብወግዕ ክግለጽ ንሰምዒና ኣብ ኣዋጅ ፖለቲካዊ ውድባት ድማ ብሕጋዊ መንገዲ ዝተመዝገበ ውድብ ኣብ ከምዚ ዓይነት ናዕቢ ክሳተፍ የብሉን ዝብል ነገራት ከም ዘሎ ንፈልጥ ኢና መዝገባ ውድባት ከም ብሓድሽ ይረአ ስለ ዘሎ ናይ ህወሓት ጉዳይ እውን ክረኣይ ክትብል ክትዛረብን ከላ ኩሎም ውድባት ፖለቲካ እቲ ምርጫ ክካየድ ኣለዎ እዮም ዝብሉ ቅድሚቲ ምርጫ ከም ስጋት ዘቕርብዎ ክልተ ነገራት ኣሎ እቲ ሓደ ጸገም ጸጥታ ናይቲ ሃገር እዩ ገለ ውድባት ፖለቲካ ድማ ቤት ጽሕፈቶም ከም ዝተዓጸወምን ኣባላቶም ጸገም ይበጽሖም ምህላዎም ተዛሪቦም እዮም ክትብል እውን ተዛሪባ እያ ዘላ ከም ዝፍለጥ ውድብ ህወሓት ኣብ ክልል ትግራይ ነቲ በቲ ቦርድ ብምኽንያት ኮሮና ዝተኣወጀ ምርጫ ናብ ካልእ ዕለት ናይ ምስጋር ውሳነ ነጺጉ ኣብ ዝሓለፈ ወርሒ 9 ኣብ ክልሉ ምርጫ ዝገበረ ኮይኑ ኣብኡ ድማ ብገፊሕ ተዓዊቱ መሪሕነት እቲ ክልል ክሕዝኪ ኢሉ እኳ እንተነበረ ነዚ ምርጫ ግና ፌደራላዊ መንግስቲ ተቐባልነት የብሉን ብምባል ይዝነዝጎ ድሕሪ ኣብ ክልል ትግራይ ዝተወልዐ ውግእ ከኣ መንግስቲ ፌደራል ንመራሕቲ ህወሓት ኣብ ምህዳኖም ተዋፊሩ ዘሎ ኮይኑ ኣብ ቀረባ እዋን ከኣ ግንባር ሓርነት ኦሮሞ ኦነግ ከምኡውን ኦሮሞ ፌደራሊስት ኮንግረስ ኤፌኮ ኣባላቶም ከም ዝተኣስረዎምን ቤት ጽሕፈቶም ከም ዝተዘምቱን ብምግላጽ ኣብቲ ዝመጽእ ወርሒ 5 ወይ ድማ 6 ክካየድ ከም ዝኽእል ተገሊጹ ዘሎ ምርጫ ክሳተፉ ኣጸጋሚ ከም ዝኾነ እዮም ገሊጾም ነይሮም
ኣብ ክልል ትግራይ ዘሎ ኩናት ካብ ዝጅምራት ሒዙ ክሳብ ሕጂ ናብ ክልል ዝኾነት ናይ ወጻኢ ወይ ድማ ዘይሻራዊት ማዕከን ዜና ክትኣቱ ተኸልኪሉ ድሕሪ ምጽናሕ ሓንቲ ቪአርቲ እትበሃል ቤልጅማዊት ማዕከን ዜና ንመጀመርታ ግዜ ናብ ክልል ክትኣቱ ተፈቒድላ ካብ ጎንደር ተበጊሳ ናብ ከተማ ሽረ ከም ዝበጽሐት ኣብ ዝሓለፈ ዜናታት ገሊጽና ነርና ኢና። ሕጂ ድማ እታ ማዕከን ከም መቐጸልታ ናይቲ ዘርጊሓቶ ዘላ ጸብጻብ ካልእ ምስ ነበርቲ ቃለ ምሕተት ዝገበረትሉ ከምኡ ድማ ካብ ነበርቲ ቪድዮ ዝተቐበለትሉ ብኣካል ዘሎ ኩነታት ዝገለጸትሉ ሓድሽ ጸብጻብ ዘርጊሓ እያ ዘላ። እታ ማዕከን ኣብቲ ጸብጻባ ኣብ ምዕራባዊ ወገን ኣብ ዶብ ክልል ኣምሓራ ዘሎ ከባቢ ብሓይልታት ኣምሓራ ኣብ ትሕቲ ቁጽር ኣትዩ ናብ ክልል ኣምሓራ እንኳዕ መጻኻ ዝብል ታቤላ ተተኺሉሉ ከም ዝርአ ከምኡ ድማ ነቶም ኣብኡ ዘለዉ ገለ ወተሃደራት ናይ ኣምሓራ ኣብ ዝሓተተትሉ ግዜ ብሓይሊ ዝተወስደ ብሓይሊ ነመልስ ኣለና ዝብል መልሲ ከም ዝሃብዋ ዘርኢ ቪድዮ ክትዝርግሕ እንከላ ካብዚ ቀጺላ ከዓ ኣብ ውሽጢ ትግራይ ብምእታው ኣብቲ ምስ ኤርትራ ዘዳውብ ከባቢ ዘሎ ጽርግያታት ዝተቃጸላ ታንከታት ከቢድ ብረት ዘለወን ኦራላትን ከምኡ ከዓ ናይ መጓዓዝያ ኣውቶቡስ ዝረኣያ ኮይነን ኣብ ከተማ ሽረ ከዓ ብጀካ ወተሃደራዊ ቦታ ሲቪላዊ ቦታታት እውን ዕላማ ከም ዝኾነ ዘርኢ ብከቢድ ብረት ዝተወቅዐ ሆቴል ከምኡ ድማ ነባሪ እታ ከተማ ናብ ገዝኡ ጠያይት ዝኣተወሉ ነኳላ ተኣርዩ እዚ ብናይ ኤርትራን ኢትዮጵያን ወተሃደራት ተፈጺሙ ክብል ተዛሪቡ። ካብዚ ቀጺላታ ማዕከን ነበርቲ ብናይ ኤርትራ ወተሃደራት በብዝሒ ከም ዘማርሩ ድሕሪ ምግላጽ ሓደ ብነበርቲ ዝተዋህባ ኤርትራውያን ወተሃደራት ኣብ ቅድሚኣ እንዳኸዱ እታ ናይ ኤርትራውያን ወተሃደራት ያ ዝተባሃለት ኣቑሑት ዝጽዓነት ታንክ ከዓ ድድሕሪኦም እንዳኸደትን ከላ ዘርኢ ቪድዮ ክትዝርግሕን ከላ ነዚ ግና መንግስቲ ፌደራል ኤርትራውያን ወተሃደራት ኣብቲ ክልል ኣይኣተውን ብምባል ከም ዝነጽጎያ ገሊጻ ዘላ። ብጀካ ዝድማታ ማዕከን ምስ ገለ ኣብቲ ኩናት ዝተጎድኡ ሲቪላውያን ሰባት ከተራኸብን ከላ ሓንቲ ንእሽተይ ጓል ናይ ቦምባስ ኩጆታት ዝሃረማ ከምኡ ድማ ኣዲኣ ጡባ ተሃሪሙ ዝረአ ኮይኑ ገለ የእጋሮም ተሃሪሙ ብዙሕ ህዝቢ ከዓ ኣብ ሓንቲ ቤት ትምህርቲ ተዓቂቡ ዝረአ። ብጀካ ድማ ኣብ ሕክምና ኣትያ ኣብ ዝገበረቶ ዑደት ኩሉ እቲ መድሃኒታት ከም ዝተዘምተዩ በቶም ኣብኡ ዝነበሩ ሰባት እቲ ጥርሑ ዝነበረ መቐመጢታት እንዳኸፈቱ ዝገለጹ። እቲ ቪድዮታት ሰብ ሕማቕ ተጎዲኡ እንከሎ ዘርኢ ምስልታት ዘለዎ ብምዃኑ ምስ ሕግታት ዩቲዩብ ስለ ዘይሳነ ኣብዚ ክንዝርግሖ ዘይንኽእል ኮይና ነቲ ቪድዮታት ንምርኣይ ግና ኣብዚ ኣብ ቀዳመይቲ ኮመንት ዘላ ሊንክ ብምጥዋቕ ክትከታተሉ ትኽእሉ ኢኹም። ኣብ መንጎ ወተሃደራት ሱዳንን ወተሃደራት ኢትዮጵያን ምልሻታቱን ዝግበር ዘሎ ውግእ ቀጻሊ ኣብ ዘለወሉ ግዜ ማዕከናት ሱዳን ይገልጾ ከም ዘለዋ ሰራዊት ሱዳን ደጊሙ ቅድሚ ሕጂ ኣብ ትሕቲ ኢትዮጵያ ዝነበረ መሬቱ ከም ዘምለሰየን ዝገልጻ ዘለዋ። ነዛ ኣመልኪታ ከዓ ሓንቲ ሱዳን ቱርቤን እትበሃል ማዕከን ዜና ዘርጊሓቶ ኣብ ዘላ ጸብጻብ ትማሊ ሶኒ ሰራዊት ሱዳን ንሰራዊት ኢትዮጵያን ምልሻታቱን ካብቲ ሰላም በር ዝበሃል መሬት ሱዳን ዘለዎ ከባቢ ኣልይዎ ከም ዘሎን ትማሊ ሶኒ ከዓ ብፍላይ ኣብ መንጎ ሰራዊት ሱዳንን ኢትዮጵያን ብጣዕሚ ሓያል ዝኾነ ውግእ ከም ዝተኻየደን ኣብቲ ውግእ ከዓ ዝተጎድኡን ህይወቶም ዝሰኣኑ ወተሃደራት ከም ዘለውን ገሊጻ። እታ ማዕከን ወሲኻ ነዚ ሕጂ ን21 ዓመታት ብሰራዊት ኢትዮጵያን ምልሻታቱን ተታሒዙ ከምኡ ድማ ክልተ ናይ ሰራዊት ኢትዮጵያ ማዓስከራት ዝነበሮ ከባቢ በሰራዊት ሱዳን ምስተታሕዘ እቲ ሰራዊት ዳርጋ ነቲ ብኣልፋሸቃ ተባሂሉ ዝፍለጥ መሬት ሱዳን ምዃኑ ብዓለማዊ ሕጊ ዝተረጋገጸ ከባቢ ኣብ ትሕቲ ቁጽጽሩ የእትዩ ከም ዘሎ ገሊጻ ትርከብ። ነዚ ሕጂ ሰራዊት ሱዳን ኣመዝጊበየ ዝብል ዘሎ ሓድሽ ዓወታት ብዝምልከት ክሳብ ሕጂ ብወገን መንግስቲ ኢትዮጵያ ዝወፀ ዝኾነ መግለጺ የለን። ንሕጂ ዝተዳለወ ዜናታት እዚ ነይሩ። ብካልእ ክሳብ ንራኸብ ሰላም ንዓኹም።